ሰላም ከመይ ቀኒኹም ተኸታተልቲ ቻነል ሎሚ ብዙሕ ግዜ ክነሓስበሉ ዘይፀናሕና ግን ድማ ንመነባብሮናን ነተሓሳስባናን ክቕየር ዝኽእል ሓደ ፍሉይ ዛንታ ሒዘልኩም እየ መፅአ ዘለኹ። ነዛ ዛንታ እዚኣ ክሳብ መወዳእታ እንተሰሚዕኹማ ዋጋኹም ኣብ ዓለም ከመይ ከም ዝኸውን ክትርድኡ ኢኹም። ሓደ እዋን ሓደ ንእሽቶ ወዲ ናብ ኣቦ ሓጎ ቀሪቡ ኣቦ ሓጎይ ዋጋ ህይወተይ ክንደይ ኢሉ ሓተቶም። ኣቦ ሓጎ ድማ ፍሽኽ እናበሉ ዋጋ ህይወትካ ክትፈልጥ እንተደሊኻ ነዛ እምኒ እዚኣ ሒዝካ ናብ ዕዳጋ ኺድ፣ ሰባት ክንደይ ዋጋ እንተኢሎሙኻ ሓንቲ ቃል ከይተዛረብካ ክልተ ጻብዕትኻ ጥራይ ርእዮም ኢሎም ሓደ ዘንጸባርቕ ብሩር እምኒ ሃብዎ። እቲ ወዲ ነቲ እምኒ ሒዙ ናብ ዕዳጋ ኸደ። ሓንቲ ሽማግለ ሰበይቲ ድማ እዛ እምኒ እዚኣ ንዕምባባ መቐመጢት ኮነኒ ደስ ኢላትኒ ክንደይ ዋጋ በለቶ። እቲ ወዲ ከምቲ ኣቦ ሓጉኡ ዝበሎ ወላ ሓንቲ ከይተዛረባ ክልተ ጻብዕቱ ጥራይ ኣርኣያ። 20 ቅርሺ ድዩ በለት። ወዲ ስለ ዘይመለሰላ እታ ሰበይቲ ሓራይ ክዕድጋየ በጃኻ ብ20 ቅርሺ ሃበኒ በለቶ። እቲ ወዲ ገረሞ እሞ እናጎየ ናብ ኣቦ ሓጉኡ ተመልሰ። ኣቦ ሓጎይ ሓንቲ ሰበይቲ ብ20 ቅርሺ ክትገዝኣ ደልያ በሎም። ኣቦ ሓጉ ድማ ሕጂ ድማ ናብ ቤት መዘከር ኪድ በልዎ። እቲ ወዲ ናብ ቤት መዘከር ከይዱ ነቲ እምኒ ኣርኣዮ። ሓደ ሓላፊ እቲ ቦታ ነቲ እምኒ ምስ ረኣዮ ተገረመ። እዚ እምኒ እዚ ክንደይ ዋጉ ክንገዝኦ እንደሊ ኢና በሎ። እቲ ወዲ ሕጂ እውን ክልተ ጻብዑ ጥራይ ኣርኣዮ። 2000 ማለትካ ድዩ በለ። እቲ ሓላፊ ከዓ ንቤት መዘከርና ኣዝዩ ዘድሊ ክቡር እምኒ እሞ ሃበና ክንገዝኦ ኢና በሎ። እቲ ወዲ ሰንበደ። ናብ ኣቦ ሓጉኡ ተመሊሱ ከዓ ኣቦ ሓጎይ እቲ ሰብኣይ 2000 ቅርሺ ከፍለኒ ደልዩ በሎም። ኣቦ ሓጉኡ ድማ ሕጂ ሓንቲ ናይ መወዳእታ ቦታ ኣላጥቃ ናብ ድኳን ክቡራ ኣማን ኪድ በልዎ። እታ ናይ መወዳእታ መድረኽ እቲ ወዲ ናብቲ ድኳን ኣተወ። እቲ ዋና ድኳን ነቲ እምኒ ምስ ረኣዮ ካብ ኮፍ መበሊኡ ተንስኡ እዚስ እቲ ዓለም ትደልዮ ዝነበረት ፍሉይ እምኒ እዩ፣ ካበይ ኣምፂኻዮ ክንደይ ክኸፍለካ በሎ። እቲ ወዲ ሕጂ እውን ክልተ ጻብዑ ኣርኣዮ። እቲ ሰብኣይ ድማ 200,000 ቅርሺ ማለትካ ድዩ ፀገም የብሉን ሕጂ ክገዝአ በሎ። እቲ ወዲ ሰንቢዱ ኣዝዩ ብምግራም እናጎየ ናብ ኣቦ ሓጉኡ ተመሊሱ ነቲ ዝኾነ ኩሉ ነገሮም። ኣቦ ሓጉኡ ነቲ ወዲ ኣብ ጎኑ ኮፍ ኣቢሉ ከምዚ በሎ፣ ወደይ ሕጂ ዋጋ ህይወትካ ተረዲእካ ዶ? ዋጋ ህይወትካ ኣብቲ ንርእስኻ ተቐምጠሉ ቦታ እዩ ዝውሰን። ኣብቲ 20 ቅርሺ ጥራይ ዝህቡኻ ሰባት ንህይወትካ ተቐምጣ ኣብኡ ክትከውን ክትውዕል ትኽእል ኢኻ፣ ወይ ድማ ኣብቲ ዋጋኻ ዝፈልጡ ከም ክቡር ነገር ዝርዩኻ ናይ ክቡር ኣማን ድኳን ክትህሉ ትኽእል ኢኻ። ዓለም ከምታ ረኣምኒ ክትርእየካ ትኽእል እያ። ንስኻ ግን ውሽጥኻ ክቡር ኣልማዝ ምዃንካ ኣይትረስእ። እቲ ኣገዳሲ ነገር ዋጋኻ ዝፈልጡ ሰባት ምምራፅ እዩ። ንስኻ ኸ ዋጋኻ ኣበይኻ ኣሚጥካዮ ዘለኻ? ኣብቲ ዝንዕቑኻ ሰባት ዶ ወይስ ኣብቲ ዘኽብሩኻ? ንስኻ ንርእስኻ እንተዘይተቐቢልካያ ወላ ሓደ ዝቕበለካ የለን። ንስኻ ንርእስኻ እንተዘይኽቢርካያ ወላ ሓደ ዘኽብረካ የለን። ንስኻ ንርእስኻ ኣብ ክቡር ቦታ እንተቐሚጥካያ ዋጋኻ ክቡር እዩ። ንስኻ ንርእስኻ ኣብ ሕሱር ቦታ እንተቐሚጥካያ ከዓ ዋጋኻ ክሓስር ናይ ግድን ይኽብል መሊሱሉ ንብለኩም። ስለዚ ፍትዋት ኣሕዋተይ ዋጋኹም ዝውስኖ እቲ ዘለኹም ቦታን ቶም ምሳኹም ዘለዉ ሰባትን እዮም። ሓደ ግዜ ዋጋኻ ዘይተረድኡ ሰባት እንተጋጢሞምኻ ንስኻ ታራ ስለ ዝኾንካ ዘይኮነስ ንሳቶም ዋጋ ኣልማዝ ክፈልጡ ዓቕሚ ስለ ዘይብሎም እዩ። ስለዚ ኣብቲ ዋጋኹም ዝፈልጡ ቦታ ኹኑ፣ መታን ከኽብርኹም ከቢርኩም ክትነብሩ። ሰላምታ የረሳዕኹም ክቡራት ኣሕዋተይ። ንመላእ ዓለም ሰላምን ፍቕርን ቅሳኔትን እናተመነና ምሳኹም ዝፀናሕኩ ፊላዊ ሕጋዊ ካልእ ግዜ ብካልእ ኣርእስቲ ክሳብ ዝመፀኩም ሰሰናይ። ኣብ ኩሉ ኩርናዓት ዓለም ኮንኩም መደብ ፊላዊ ሕጋዊ ትከታተሉ ሰዓብትና ኣሰላም። ኣብ ህይወትኩም ፍቕርን ሰላምን እናተመነና ኣብዛ ቻነል እዚኣ መሃርን ጠቓምን ትሕዝቶታት ሒዝና ከምኡውን መሳጢ ዝኾነ ዛንታታት ናባኹም ክነቐርብ ምዃንና ክንሕብረኩም ንፈልጡ። ናይቲ ኩሉ ሳዕ ዝቐርብ መሃሪ ትሕዝቶታት ተኻፈልቲ ንምዃን ሳብስክራይብ ብምግባር ቤተሰብ ናይዛ ቻነል እዚኣ ክኾኑ